بتيك توكن سقطوا محزوتان نفسها زتفقد قوال 13 عمد እዚ ታሪክ ነብሰ ቅትለት ሓዊሱ ንገለ ንሰማዕቲ ክርብሹ ዝኽእሉ ዝርዝራት ዝሓዘ ስለ ዝኾነ መጀመርያ ከጠንቅቐኩም ፈቱ። ፊዮሬላ ነቢዩ ገና ጓል 13 ዓመት እያ ነይራ። ብ4 ጥሪ ዝተወለደሉ መዓልቲ ንምኽባር ምድላዋት ተገይሮም ነዚ ምስ ኣሕዋታ ኣብ ኣሜሪካ ከተኽብር ስለ ዝሓሰበት ናብ ኣሜሪካ ንኽትከይድ ትዳሎ ነይራ። ስለዚ ትኬት ነፋሪት ተገዚኡ ፊዮሬላ ግን ቅድሚ ዕለተ ልደታ 7 ሰሙን ኣቢላ ነብሳ ጥፊኣ። ዝኾነ ይኹን ምልክት ኣይረኣኹን ይብል ኣቦኣ ነቢዩ ሳሙኤል። እዚ ይመጽእ ኣሎ ኢሉ ዝነገረኒ ሰብ የለን። እዚ ዛንታ ፊዮሬላ እዩ። ዛንታ ፍቕሪ ዘይርአ ሕማም ዓመፅን እናዓበየ ዝኸደ ቅልውላውን። ፊዮሬላ ወለዳን ኣሕዋታን ብፍላይ ድማ ብኣቦኣ ዝተፈትወት ቆልዓ እያ ነይራ። ነቢዩ ምስ ደቁ ጽቡቕ ግዜ ከም ዝሕልፍ ደጋጊሙ ይዛረብ። ምስ ፊዮሬላ ድማ ብዙሕ ግዜ ብሓባር እናተጻወቱ እናሰሓቁ ናብ ዝተፈላለየ ሃገራት እናተጓዕዙ ብሓባር ይሕልፉ ነይሮም። ፊዮሬላ ኣብ በረራታት ኩሉ ግዜ ኣብ ጎኑ ኮፍ ትብል ነይራ። ተሓጋጋዚት ፓይሎት ወይ ኮፓይለት እውን ንብላ ነርና ይብል ኣቦኣ። ንሳ ጓሉ ጥራይ ዘይኮነት እታ ዝበለፀት ዓርኩ እውን እያ ነይራ። ኣብ ገዛ ኣብ ቤት ትምህርቲ ፊዮሬላ ብዋዛ ብብልሓን ርእሰ ተኣማንነታን ትፍለጥ እያ ነይራ። መምሃራን ድማ ንፍዕትን ተፈታዊትን ክብሉ ገሊጾማ። ምስ ኩሉ ሰብ ጽቡቕ ትሰማማዕ ነይራ። ኣቦኣ ከም ዝበሎ ካብ ዕድማኣን ላዕሊ ብስልቲ እያ ነይራ ይብል። ኣብ ዕድማኣን ላዕሊ በላሕ ጥንቀቕቲ ገንዘብ ኣይተባኸንን ፍልጠት ዘለዋ መምህርን እያ ነይራ ይብል። 4 ቆልዑ ኣለውኒ ኣካቢት ደቀይን መዓዲትን እያ ነይራ ይብል ኣቦኣ። ኣሰር ኣቦኣ ነጋዲት ክትከውን ድሌት ከም ዝነበራ እውን ገሊጹ። ኣብ ህይወታ ዝኾነ ምልክት ተስፋ ምቑራጽ ከም ዘይነበራ እውን ይሕብር። ኣቦኣ ዘይፈልጦ ድሕሪ ሞታ ዝፈለጦ ፊዮሬላ ብሕቡእ ትሳቀየሉ ዝጸንሐት ነገራት ነይሩ። ቅድሚ ሞታ ዝነበሩ ኣዋርሕ ፊዮሬላ ክብደት ነብሳ ወሲኹ ነይሩ። እዚ ምስ ዕድማኣ ዘይተለምደ ነገር ኣይነበረን። መዛናኦ ግን ክላገጹላ ጀሚሮም። ኣብ ቤት ትምህርትን ኣብ ኢንተርኔትን የባጭውላ ነይሮም። ድሒሩ መሓዙት ፊዮሬላ ኣብ ከም በዓል ቲክቶክ ዝኣመሰሉ ማሕበራዊ መራኸቢታት ከይተረፉ ዝላገጹላ ሰባት ከም ዝነበሩ ንኣቦኣ ነጊሮሞ። እዚ ምስ ሞተት እዩ ዝሰምዕ ዘሎ። ግዜ እናሓለፈ ምስ ከደ እቲ ጉዳይ ርእሰ ተኣማንነት ክጎድእ ጀሚሩ። ፊዮሬላ ንኣሓታን መሓዙታን ምቾት ከም ዘይተሰምዓ ነጊራቶም። ክብደት ሰብነት ይውስኽ ኣለኹ ነብሰይ ኣይፈተኽዎን እንዳበለት ንሳ ግን ነዚ ዕሽሽ ከም ዝበለቶ ከተምስልያ ትፅዕር ነይራ። ዘማረረት ንኸይመስሎም ብዝብል ቀልጢፋት ዛዕባ ናብ ካልእ ዛዕባ ትቕይሮ። ይዋዘ ጥራየ ዘለኹ ትብል። ጸኒሓ እውን ብዛዕባ ነብሲ ቅትለት ዝነገረቶም መሓዙት ኣለዉ። ብዛዕባ ነብሲ ቅትለት ክትዛረብ እንከላውን ከም ዋዛያ ተልዕሎ። መሓዙታ ግን ካብ ልባ ምዃና ኣይተገንዘቡን። ኣቦኣ ነዚ ኩሉ ነገራት ሰሚዑ ይፈልጥኒ፣ ካልኦት ትጉዳእ ከም ዘላ ይፈልጡ ነይሮም እዮም፣ ኣነ ግን ኣይፈልጥኒ ይብል ኣቦኣ። ኣብ መወዳእታ ፊዮሬላ ባህራ ቀስ እናበለ ክቕየር ጀሚሩ። ኣብቲ ምስ ኣሕዋታ ተሓድረሉ መደቀሲ ክፍሊ ቀይራ ማዕፆቲ እትድቅሰሉ ክፍሊ ክትዓፅዎ እውን ጀሚራ። ስለምንታይ መደቀሲ ከም ዝቐየረት ምስ ተሓተተት እቲ ዓራት ዝሓሸ ምቾት ኣለዎ ክትብል እያ መልሲ ሂባ። ማዕፆ ንምንታይ ቁልፊ ትገብርሉ ክትበሃል እንከላ ሰብ እንተኣተወ ዝብል መልሲ እያ ትህብ ነይራ። እዚ ኩሉ ዘፈራርሕን ዘሻቕልን መልሲ ኣይነበረን። በዚ ምኽንያት ነብሰ ቅትለት ክትፍጽም እያ ኢሉ ዝጠርጠራ ኣይነበረን። እቶም ናይ መወዳእታ መዓልትታት እውን ንስድራ ዝተለምድዮም ነይሮም። ንግሆ ኣቦኣ ጎልፍ ክጻወት ክወፅእ እንከሎ ስዒማቶ በቲ ዝተለምደ ፍሽኽታ ዳሓን ወዓሊላቶ። ድራር ስቴክ ስራሕ ኣለይላቶ ከምቲ ትደልዮ ከኣኒ ተዳልዩላ ዝተለምደ መኣዲ ነይሩ። ፍሽኽታ ኣይተፈለየን። ቴሌፎን ተብዝሕለኺ መደቀሲ ክፍሊ እውን ትቁልፍዮ ኣለኺ ክንዘራረብ ኢና ተባሂሎም ተፈላለዮም። ከምቲ ወትሩ ዝብሎ ፈጣሪ ኣብ ስርሑ ጣልቃ ንኸይኣቱ መስለኒ ብምባል ዝኾነ ዓይነት ምልክት ከም ዘይረኣየ በተደጋጋሚ ይገልጽ። እዚ ኩሉ ሰንበት ምሸት እዩ ዘጋጥም ዘሎ። ሶኒ ንግሆ ነገራት ተቐያይሩ። ነቢዩ ቆፀራ ሕክምና ስለ ዝነበሮ ዓርቢ ናብ ኣሜሪካ ንክኸይድ እኳ እንተነበረ ሶኒ ግን ኣብ ውሽጢ ዓዱ ኣብ ኢትዮጵያ ቆፀራ ስለ ዝነበሮ ጸኒሑ። ሶኒ ንግሆ ድማ መብዛሕትኡ ግዜ ኣብ ገዙ እዩ ዝሕልፎ። ከምቲ ዝተለምደ ግን ፊዮሬላ ኣንጊሃ ኣይተሰእትን። ማዕፆቲ ዝደቀሰትሉ ክፍሊ ኳሕኩሐ መልሲ ግን የለን። ሽዑ ሰብነተይ ተረቢሹ ይብል። እቲ ማዕፆ ስለ ዝተዓፅወ መልሲ እውን ስለ ዝሰኣና ካልእ ማዕፆ ተጠቂምና ናብቲ ክፍሊ ኣቲና። ፊዮሬላ ነብሳ ጥፊኣ ቤተሰብ ተኣኪቡ ኣምቡላንስ ተፀዊዑ ናብ ሆስፒታል ክትበፅሕ እንከላ ግን ድሮ ህይወታ ሓሊፉ ነይሩ። ፊዮሬላ 10 ደብዳቤታት ጽሒፋ ነይራ። እቶም ደብዳቤታት ንወለዳ ኣሕዋታን መሓዙታን ዝተጻሕፉ እዮም ነይሮም። እዚኣ ብጥንቃቐ ዝተጻሕፈት ደብዳቤ ኣብ ፀግዒ ቴሌቪዥን ረኺቦማ። እቲ ሓደ ንዕኡ ዝተጻሕፈ ነይሩ። ኣቦይ ኩሉ ነገር ሂብካኒ ኣዕቢኻኒ ኢኻ ሕጉስቲ እየ ነይረ።
أبز عالم زي رأخو نجر يلن كل نجر رئيه حدش نجر جن يلن نفسي سلز فتخو يغريتها جبر لي انتخو نجن نبتو بقوة سلز خيزو لخو نعي كتبل حق سكون لونج لايف فيوريلا أبوها نزل بدأ أنبيبو مسودة قالي بخمي كم زختو سنكي إلى زبل حتو كم ملالسو جمرة ناي تليفونا باسورد بورقة صحيفاتو سلز حلفت بزعباتي تاني حوز رأيو نجرجن مس محزا 5 زراربتلو أب تليفونا خرداء جميرو اتا تمهاريت قدفي كوماي تكبري إلى فتار حق زوا كدحن كلا قالي جن دفار سلزخونت وسينا أب عالم زدليو باللين ناب زحشو بوتاي زخي زلخو بخوميا عريفا يبل قالو مسموتت بزح تماساسا لتاريخ كسمع جميرو أب عسرتتات عدم زركو بغلعو نبس قتلتي فتسقمو خمزلو سمعو مبزحتيهم بأكلن بإنترنتن بسمعو مش قرارن متكعتن باجان كمزخونه ينقر أبو شغل تورحي بوحدو 4 قلعو ميتهم عدميهم كابت شعت خساب 10 عامت زخون يوم ازي نحنا نفلطيو منالبات كابون لعلي كخونون يخول يوم نبيو محبرو مرقبيتات أكلاو لوتي كرئيو أب لعل زجمرو مأسيات علامة زقبرو علو إلو يزامن كاب بيتسبهم بمنتصال نبسخا مطفا حدش نجر كم زي كونه ينقروهم علو يبل مبزحتيهم ولدي نزي فلطونيهم عبيت تمرتي أخلا قلقلوت مخري أهيبان قلعوهم كل نجرات حبيهم إنها تغنزو يحلفو قلعو ناشو نجرات يوزا أخلوم زبل نبيو بزعبا قالو والحادة خمزي فلت إزارب اتو قداي قد مخل تورحي أبيليو كبسل تسانيحو نايبل باز تزاربت مسيلة تسانيحا برانكيو ويقلديو ختبل ملاش اندهابتيا نتخونات تحلفون يرا سحاغن صوتان زي فليا خاني وتري آمنا فيوريلا قد مماتا قد محيدت معالتات التليفونا محازا وسيداتو نتي تليفون بمفتاش زرعيتو نجر كتأمن زتشجرت محازا كما يلا تحتت نساء بتيك توك أنا سبنتي يوسخ اللخو تسأل قوالي غون اللخو سب يباج ولا اللو زبل ملغتي سديدات عزب فيوريلا تليفونين منتاي ترئيو بزبل مس محازات باس ازخاني أبوا يسمع كاب فقاد فيوريلا وصاي نمنتاي تليفونا وسيدكي بمبال يغري تحتتي كم زبلا نبيو يزارب يغريتاون حتيتا قدام بحبار كعسو سكعيتي تصواتا بكل شنقات زبتصح زنبره صقطقن قليل اينبرن يبل نبيو ابزي غزي زيوخم كتكود زلكم نابز حشو بوتايخم تخدو نسدراخم اب لعل خوينكم كتريوهم تخليوخم كاب بيتسب فليوم ناب صقم يئتوهم አለው يبل نبيو قال قازنوت كم زلوا قرب تጭنق منبران حواتا يفلطو نيروم يوم اتو قداي ግን ዘሸቅል ኣይኮነን ብዝብል ነጥዕና ኣቦኣ ብምሕሳብን ሓቢኦም ሒዞሞ ድሕሪ ሞት ፊዮሪላ እቲ ትመሃረሉ ዝነበረት ቤት ትምህርቲ ክኢላ ስነ ልቦና ቆፂሩ ተምሃሮ ብዛዕባ ጥቕዓትን ፀገማት ጥዕና ኣእምሮን ጭንቀትን ክዘራረቡ ጀሚሮም ብዙሓት ፍጻመታት ንወለዶም ዘይነገርዎም ጉዳያት ምስ ኣማኽርቲ ጥዕና ኣእምሮ ክላዘቡ ጀሚሮም ብሽምታ ግዳይ ብዛዕባ ብኢንተርኔት ዝፍጸም መጥቃዕቲ ኣብያተ ትምህርቲ ኣገልግሎት ጥዕና ኣእምሮ ክህባ ትካላት ተሓተቲ ዝኾኑሉ ኣገባባት ንምዕባይ ዝሕግዝ ፋውንዴሽን ንምምስራት ምንቅስቓስ ጀሚሩሎ ታሪክ ጓለይ ብምንጋር ሓደ ቆልዓውን ከድሕን እንተኽኢለ ዝብል ነብዩ ወለዲ ኣጠቓቕማ ቴሌፎን ደቆም ክፈልጡ ከም ዘለዎም መሓዝቶም መን ምዃኖም ክፈልጡ ከም ዘለዎም እውን ይምሕፀን